ሃሎ ደቂ ነጋውስ፣ ከመይ ውዒልኩም? ከመይ ቀኒኹም? ኣዜብ ሓፍትኹም እየ ሕጂ ከዓ ምሳኻ ዘለኹ። ሕጂ ከዓ ፍልይ ዝበለ ሒዘልኩም መፅእ ኣለኹ። ኣዝ ዩዥዋል። እዚ ከዓኒ እንታይ ድብል፣ ዝተሰመመ ስሉስ ኩርናዕ። ስሉስ ኩርናዕ ማለት ሓደ፣ ክልተ፣ ሰለስተ፣ ኣብ ሰለስተ ኩርናዕ ማለት እዩ። ሕጂ ነዚኣ እንታይ ኢሉ ምፅውዕዋ? እቲ ሰብ ከማን፣ እቲ ሰብ ክነግረኩም፣ ረፈረንስ ስለ ትብሉኒ፣ ሮበርት ሃገንስ ኤንድ ሮበርት ኬዘር። እዚኦም ክልተ ብ2017 እዮም መስለኒ ፅሒፎማ። እዚኣ ስልስቲ ኩርናዕ ደቂ ነጋውስ ሽማ the toxic triangle እዮም ዝብልዎ። The toxic triangle ድሕኒ ኢልኩም ከውፀልኩም ይኽእል እዩ። እዚ ንምንታይ ኣምፅኦ ዘለኹ ከዓ ኣብ ዓለም በብዓይነቱ ኣገዛዝኣ ህዝቢ ኣሎ። ሕጂ እቲ ሓደ ንዓና ክንፈልጦ የድልየና እዩ ኢለ ዝሓሰብክዎ፣ ድሕን መራሒና ክንመርፅ ኮይና ኸ ከመይ፣ እንታይ ዓይነት ኳሊቲ ኢና ንደሊ ድብል እዩ። ምክንያቱ ኣየድልየናን እዩ ክበሃል የብሉን። ኩልና ዕድል ኣለና ክንመርሕ፣ ዕድል ኣለና። ነገራት ይቀያየር እዩ። ስለዚ ዕድል ኣለና። ኦ፣ እዚ ኣየድልየናን እዩ ክበሃል፣ እዚ ንነፍሲ ወከፍ ሰብ ኣብ ዓለም ዝነብር ሓቂ ኣለዎ። ካልኦት ድሕን ሓቂ ኣለዎም፣ ንስኻ ሓቂ ኣለካ። ምክንያቱ ኩልና ፈጣሪ ኣብዚ ክንፍተን ሰዲዱና፣ ሓቂ ከዓ ማዕረ እዩ ዘለና። ምሽ ብሉና ደቂ 9 ወርሒ ኢና። ኤኒዌይ፣ ሰላም ከይበልኩም ስትሬት ወይ ናብቲ እንታይ በሃል ጀሚረ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ከመይ ቀኒኹም? ፅቡቅ ክትብሉ ተስፋ ገብር። ካረንት ሲትዌሽን እንታይ ኣሎ? ብዙሕ ነገር ፅቡቅ ይቀያየር ኣሎ። ብዙሕ ብዙሕ ፅቡቅ ይቀያየር ኣሎ። ኣብ ኩሉ ሰብ እዚ ነገር እዚ ኣየድልየንን እዩ። ኩልና ማዕረ ኢና፣ እንስሳን ሰብን ማዕረ እዩ። ኣብቲ ናተይ ሰርች ዝገብሮ ማለት እዩ። እቲ ሓንቲ ክኸልክሎና ዝደለዩ እታ ተንፋስ እያ ኣፈና ንዓፍና ዘሎ። ምክንያቱ መሬት ናቶም ገይሮሞ እዮም። ክንጥንቀቐሉ ኣለና ደቂ ነጋውስ። መሬት ናቶም ገይሮሞ እዮም፣ ባሕሪ ናቶም ገይሮሞ እዮም፣ እቲ ስፔስ ናቶም ገይሮሞ እዮም። ኤር እዮም ናቶም ክገብርዎ ዘይከኣሉ፣ ፀሓይ ከዓ ክቆፃፀሩ ኣይከኣሉ፣ ግን ይወስዱላ እዮም። ብዝኾነ እቲ ንፋስ እዮም ክቀያየሩ፣ እቲ ኤር ክተትንፍስ ፈጣሪ ዝሃበናስ እዮም ክቆፃፀሩ ድዮም ተሸፈኑ ዝብሉና ዘለዉ። ሰብ እንዳነቕሓሉ ከይደ። ብዝኾነ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ በዚ ክንዛረብ፣ በዚ ክዛረብ ደልየ ኣለኹ። እዚ ቶክሲክ ትሪያንግል ዝበሃል ሰለስተ ኣንጎሎ ከምቲ ዝበልኩኹም እዩ። እቲ ሓላፊ ኣብ ላዕሊ ኸውን፣ እቲ ሓላፊ፣ ኣነ ሓላፊት ክኸውን ድሕን ደሊ፣ ኣነ ብናተይ ከባይ ከምፅእ ደሊ ነቲ ኤግዛምፕል እምበር፣ እቲ ሓላፊ ላዕሊ ክኸውን ድሕን ኮይኑ፣ ኦኬ፣ ባራዩ ክረክብ ኣለዎ፣ ዘገልግልዎ፣ ምቕሉላት ባራዩ ድዮም ዝብልዎ ትግርኛ ኬፍ ኣለዎ። ቦታ ከዓ ክርከብ ኣለዎ። ሕጂ እዚን ናይ ግዲ፣ እዚ ብርኪ ማለት ጠጠው መበሊ እግሪ እዩ። እቲ ቦታ ክትረክብ ኣለካ፣ ኣገልገልቲ ክትረክብ ኣለካ፣ ንስኻ ኻነ ኣብ ላዕሊ ኾንካ ድሌትካ ክትገብር። ሕጂ እዚ መብዛሕትኦም እቶም ላዕሊ ዝኾኑ ሓለፍቲ ነርሲሲስቲክ እዮም። ኦኬ፣ ነፍሶም ብዙሕ ዝፈትዋ፣ ብጀካ እሶም ካልእ ሰብ ዘየለ ኣብ ሕልሚ ዝነብሩ እዮም። ኳሕኲሕካ ከተስኦም ከተበራብሮም ክትክእል ኣለካ። ወንዕኻ ከማን ይእምኑኻ እዮም። ዋላ ሽምካ ክቐይሩኻ ይኽእሉ። ሕጂ ምሽ ኣነ ኣዜብ እየ ሽመይ፣ ኣዜብ ኣይኮንክን ሽምኪ፣ እስኺ ካልእ ሽም ኢኺ ኢሎም ክቡኻ፣ ዳርጋ ከእምኑኻ ድቀራረቡ ዓይነት ሰባት እዮም። ብነርሲሲስቲክ ኣንብቡ ኢኹም። ኤኒዌይ፣ እዚኣቶም ስሩዕ ዘይኮነ ሓላፍነት እዮም ዘካይዱ። እዚ ተመለኽቲ ሰባት የጣይቑ። ኤኒዌይ፣ ነዞም ክመፀኩም መጀመርታ፣ ቅልውላው ኣለዎም። እዚኦም ዓይነት ሰባት እዚኣቶም ቅልውላው ኣለዎም። ጥሙሕታ፣ ፅምኣት ናይ ጎብለል ሓለፍቲ ንኻልእ ሰብ ክፀቕጡ ኣለዎም። ሕማቕ ኣተዓባብያ ዝዓበዩ እዮም። ምክንያቱ ባኒ ኣዲኦም ድሕን ሂባቶም ነቲ ሓደ ባኒ እታ ናቶም ቆሪሶም እንካ ፈፍርቄና ኣይብሉን እዮም። ብጣዕሚ እዮም ነብሶም። እዚ ኣብ ኣተዓባቢኦም ከማን ከተላልዮም ትኽእል ኢኻ። ድሕን ከምኡ ዓይነት ቆልዑት ኣለዉ፣ ክመሃሩ ክኽእሉ ኣለዎም። ማእታን ኣብ ሕማቕ ቦታ ከይንበጡ። ኢጎ ኣለዎም፣ ኣዘራርባኦም ንዕቀት ኣለዎም፣ ስምዒት የብሎምን፣ ኤምፓቲ የብሎምን። ክጎድኡኻ ይኽእሉ እዮም። ድሕን ኣነ ሓዚነ ኣለኹ ወይ ገለ ኢለ ስምዒቶም የብሎምን። ስምዒቶም ምው ዝበለ ዓይነት ሰባት እዮም። ኦኬ፣ እዚኦም ዓይነት ሰባት እዚኣቶም ዲክቴተር ክኾኑ መብዛሕትኡ ካብ ምቅታል፣ ካብ ውግእ፣ ድሕሪ ውግእ ዝፍጠሩ እዮም። ካብ ቀቲሎም፣ ዋላ ነቦም ቀቲሎም ንሶም ላዕሊ ኮይኖም ድወስዱ ድወርሱም ኣለዉ። ሕጂ እዚ እቲ ዓይነት ሰብ እዩ እቲ ዲክቴተር ክኸውን። ዲክቴተር ማለት ብትግርኛ ኬፍ ኣለዋ፣ ውልቀ መላኺ ጥራሕ ዘይኮነስ ካልእ ኣላ፣ ድሕን ዘኪረያ ክነግረኩም እየ። ውልቀ መላኺ ማለት እያ፣ ግን ኣንቲ ካልኣይቲ ከዓ ኣላታ። ብዝኾነ ቦታ ኸ ከመይ ዓይነት ቦታ ይደልዩ ድሕን ኢልና፣ ውግእ ዘለዎ ቦታ። ውግእ ድሕን ኣሎ፣ ሕሰም ኣሎ፣ ፍርሒ ኣሎ፣ እቲ ባህሊ እንዳጠፍአ እንዳተኻሻመሸ፣ እቲ ህዝቢ እቲ ዓብን ንእሽተይን እንዳተሓዋወሰ፣ ኣየናይ ዓበይ ማለት እቲ ስትራክቸር ናይቲ ፋሚሊ፣ ናይቲ ድኣቱን ድወፅእን ኢኮኖሚ ድዩ ዋላ ገለ ኩሉ እዚ ክባላሾ ክኽእል ኣለዎ። ከተነቓንቆ ክትክእል ኣለካ። ማእታን ጥጡሕ መሬት ክረክብ እቲ ሓላፊ እዚ ከይሕተት። ኦኬ፣ ብዕልግና ክመልእ ናይ ግድን፣ ብዕልግና ኣብ ልዕሊ ብዕልግና ልዕሊ ብዕልግና ክመልእ ክኽእል ኣለዎ። እዚ ከተለማምዶ ማእታን ሕጂ ኩሉ ሰብ ኦቲ ኣብ ባዕሊጋ ደላ፣ እዚ ባዕሊጉ ደሎ ኢስ ኦኬ ምብዕላ ገለ መልታት ማእታን ክበሃል። ኦኬ፣ ነዚ ክትግበር ከኒ ምቕሉላት ባራዩ። ኦኬ፣ ሰዓብቲ ምቕሉላት ባራዩ ትደሊ። ሓላፊ ንክኸውን ቦታን ምቕሉላት ባራዩን ትደሊ። ሓላፊ ንክኸውን ቦታን ምቕሉላት ባራዩ ትደሊ። ሰለስተ ኩርናዕ፣ ሓደ ክልተ ሰለስተ። እዚኦም ምቕሉላት ባራዩ ሕልሚ ኣለዎም ኣብዚ ቦታ እዚ ክበፅሑ፣ ኣብቲ ናይቲ ሓላፊ ክበፅሑ ተስፋን ሕልምን ኣለዎም። ኦኬ፣ ጥሙሕታ ይለዩ፣ ጥሙሕታ ኣለዎም። ኖ፣ ኣብዚ እየ ዘለኹ። ሕልምታት ኣለዎም፣ ዝተሓተ ፍልጠትን ኣረዳድኣን ከኣሎም። ከምዚ ስሕዋት ወይ ዕሽው ኢሎም እዮም። ዋላ ተኸዳዲኖም ኮፍ ኢልካ ድሕን ተዛሪብካዮም፣ ካብ ኣፎም ድወፅእ ሲ ሓቁ ድዩ ኢልካ እዚ ክድበሃል ዘሎ ሓቂ ድዩ ትብለሎም ዓይነት ሰባት ከምኣቶም እዮም። እዚኦም ቀልጢፎም ክትዓስቦም ሓንጎሎም ትኽእል ማለት እዩ። ኦኬ፣ ሕልሚ ኣለዎም። ኦፍ ኮርስ ናብዚ ክበፅሑ ዕምሮም ኣይበፅሑን እዮም፣ ግን ኣብኡ ንክበፅሑ ሕልሚ ኣለዎም። ምክንያቱ እሱ ሰልፊሽ ኣይህቦምን እዩ ዋላ ክመውት ተቐረበ። ግን እዚኣቶም ሕልሚ ስለ ዘለዎም ከምኡ ክኾኑ እዮም። ኣብኡ ናቶም ስለ ዘለዎም እዩ ኣብኡ ክኸዱ ድተሓጋገዝዎ ንዕኡ ኣብኣ ክፀንሕ። ምክንያቱ እሱ ተደኣ ጠፊኡ እታ ሕልሞም ናቶም ትጠፊኣ፣ ንሕስነት ከማን የብሎምን። ምክንያቱ ክመፁ እየ እሳቶም ከዓ ከምኡ ናብ ካልእ ህዝቢ ስለ ዝገብሩ። ሕጂ ተስፋ ሓደ ዓይነት ተስፋ ድልየቶም ሕሱራት ሰባት ማለትሲ፣ ዋጋ ዘይብሎም ተፀፊዖም ዝኸዱ ሰባት ወይ ከዓኒ ማለትሲ፣ ፋየር ሓዊ ደይብሎም ኣብ ውሽጦም እዮም። መብዛሕትኦም ሓዊ የብሎምን። ጌጋ ክርእዩ ከለዉ እስ ድብሉ ወይ ከዓኒ ገለ ክቅፅዑ ወላ ገለ ከሎ እሺ ጎይታይ ዝብሉ ዓይነት እዮም። ምቕሉላት ባራዩ እዚኣቶም ድሕን ኮይኖም እዛ ትራያንግል፣ እዛ ቶክሲክ ትራያንግል ትበሃል፣ እዛ ኣነ ኢለያ ዘለኹ ተሰመመ ስሉስ ኩርናዕ እዚኣ ተሰመመት ነቲ ዓዲ ክትሕምሶ ትኽእል እያ። ኦኬ፣ እዚኣ እንታይ ማለት እዩ? ስሉስ ኩርናዕ፣ ኖ፣ ስሉስ ኩርናዕ ተሰመመ ስሉስ ኩርናዕ ወይ ከዓኒ ብእንግሊሽ ከዓኒ ቶክሲክ ትራያንግል ድሕን ኮይና እዚኣ ማለት እያ። እቲ ሓላፊ ብላዕሊ ዝተበላሸወ ዝዓነወ ፈጥር ቦታ ይፈጥር። ንዕኡ ክገብርሉ ዘተግብሩ ከዓ ምቕሉላት ባራዩ እዚኦም። ሕጂ ዋላ እግርኻ ትነድድ ኣላ፣ ኣይ እግሪ ኣይነደደትን ድሓን እያ ዝብሉ ብፍፁም ብፍፁም። ቅድሚ ሕጂ ኣነ ተዛሪበ ነይረ። 3D ወይ ከዓ ደንሲቲ፣ ኣብ ሰለስተ ደንሲቲ ዝነብሩ ተቐራረቡ የለውን፣ የለውን፣ የለውን ምባል ይሕሸኒ። የለውን፣ ኮንቸስ ኣይኮኑን፣ ብሩሃት ኣይኮኑን፣ ኣይርድኦምን እንታይ ይካየድ ኣሎ። እዚኦም ከምዚኦም ዓይነት ኣብ ኩሉ ዓለም ኣለዉ። ኣብ ኩሉ ዓለም ኣለዉ። ብኦም እያ ከዓ መብዛሕትኡ ነገራት ዝግበር ብኦም እዩ። ኦኬ፣ ኣብ ኩሉ ኣለዉ። ኤኒወይ፣ ውልቀ መላኽቲ ኩሉ ግዜ ኣብ ውግእ ብደም እዮም ዝመፁ። ብደም ቀቲሎም ስድሮኦም ከምቲ ዝበልኩኹም ወይ ከዓ ውግእ ገይሮም። ኦኬ፣ ምስጢራዊት ሰልፊ ገይሮም ዝሓብእዎ። ኦኬ፣ ሕጂ ንኣብነት ምስጢራዊት ሰልፊ እዮም ዝገብሩ። ሕጂ ንኣብነት ኣብ ዓለም ብዙሓት ኣለዋ ምስጢራዊ ሰልፊ፣ በዓል ሞሳድ፣ CIA ገለ መለ ዝበሃሉ። ሕጂ ማእታን ከይፍለጥ እዚ ሓላፊ ምስዚኦም እዩ ዲል ዝገብር። ኦኬ፣ እዞም ኣብዚ ዘለዉ እዞም ጽምኣት ዘለዎም፣ ምስኪን ድብሉ ልቢ ደይብሎም ንብሎም፣ ላዕሊ ዕሽው ድበሉ ንበሎም። እዚኦም ከዓኒ ካብቲ ህዝቢ ይዓስቡ። ኦኬ፣ ሕጂ ካብቲ ህዝቢ ክዓስቡ ከለዉ እቲ ተዓሲቡ ዘሎ ኦልሬዲ ኣብ ፍርሒ ኣሎ። ሓደ ካብቲ ፍርሕታት ኣብኡታት ዝፍጠር ማለት እዩ። ሕጂ እዚኣቶም ካብቲ ህዝቢ ዓስቡ። ኦኬ፣ ሕጂ እዚ ብዝላዕሊ ዘሎ ኣብቲ ህዝቢ ኩሉ ዝግበር በዚኦም እዩ ዝኣትዉ፣ በዚኦም እዩ ድመፆ፣ በዞም ሰባት ኣብታ ኮርኒዕ፣ ኣብታ ናቱ ኩርናዕ ዘለዉ ማለት እዩ። እቶም ምቕሉላት ባራዩ፣ እቲ ምቕሉላት ባራዩ ንዕኡ ሂብዎ። ሕጂ ርእዩ እንታይ ኣሎ እፈልጥ ማለት እዩ። ወላ ሓንቲ ከይገበረ በዚኦም እዚኣቶም። ሕጂ ነዚኣቶም ከተፍርሶም ተደሊኻ ድሕን ኢልኩም ኣብኡ ከለኹም ካብ ነዚኦም ከተጥፎም ክትክእል ኣለካ። ነዞም ንዕኡ ሰፕላይ ዝገብርዎ፣ እታ ደስትይዎ ንዕኡ፣ ንዕኦም ድሕን ኣጥፊእካዮ እቲኦም ምስቲ ርክብ የብሎምን። ምክንያቱ እዚ ይፈልጦም እዩ ነቶም ህዝቢ፣ እሱ ግን ኣይፈልጥዎን እዮም። ምክንያቱ ነዚኦም እዮም ዝፈልጡ። ኦኬ፣ እዚ ክትፈልጡ ኣለኩም። ሕጂ ነዚኦም ድሕን ኣጥፊእካዮም እዚ መተንፈሲ ድሰትዮ ኢንፎርሜሽን ይስእን፣ ክጠፍእ ይኽእል። ኦኬ፣ ምክንያቱ ነቲ ህዝቢ ደሎ ምስኪናይ ኣይኮንካን ንዕኡ ክስታይ ትገብሮ፣ ነቶም ንዕኡ ሰፕላይ ዝገብርሉ ቀረባ የማናይ ኢዱ በሃል ንዕኡ ኢኻ ተብል ማለት እዩ። ኣብኡ ከለኹም ሕጂ እንታይ እያ ትብል ኣይተረዳእናን ትብሉ። ኣብኣ ከለኹም ሕጂ እዚ ዓፅየልኩም ኣለኹ፣ ግን እዚ ዝገበርኮ ናይ ግድን ክኸዶ ኣለኒ። ኦኬ፣ እዚኦም ክነብሩሎም ዝደልዮም። ኦኬ፣ እዚኦም ክነብሩሎም ይደልዩ እዚኦም። ኦኬ፣ ክነብሩሉ እዚኦም ሰባት እዚኣቶም ከምታ ዝበልኩም እዚ ክነብር ኣለዎ። ሕጂ ንኣብነት ኣብኡ ከለኹ ክርድኣኩም ማእታን፣ ኦፍኮርስ ተረዲእኩም ኣሎ። ንኣብነት እዚ በልዎ ህዝቢ ኤርትራ፣ ዓዲ ኤርትራ፣ እዚ ናይ ኢሳያስ ሰራሕተኛ፣ ኣብዚ ኢሳያስ ኣሎ በልዎ እኽሎ። እዚ ናይ ኤርትራ ጥራሕ ዘይኮነሲ ናይ ሳውት ኮርያ፣ ናይ ገለ ናይ ገለ ብዙሓት ዓድታት ኣለዋ፣ ወይ ዲክቴተር ወይ ከዓ ሴሚ ዲክቴተር ዝነብራ ኣለዋ። ኦኬ፣ ሕጂ ዳርጋ እንድዩ ሓንሳብ ሓንሳብ ግን ሰብ ኣፅጊብካ ዲክቴተር ክትከውን እንዳምሃርካን ሰብ ቀቲልካን ይፈላለ እዩ። ስለዚ እዚ ብጣዕሚ ክንሰርሓሉ ክንክእል ኣለና። እዚ ዲክቴተር ምውፃኡ ይተርፎን እዩ። እዚ ወፂኡ ከዓ እንደገና ከምዚ ወይ ከዓ ካብ ዝኸፍአ ከይመፅእ፣ ምክንያቱ ኦልሬዲ እቲ ቻናል ተሰሪሑ ስለ ዘሎ። ኦኬ፣ ምክንያቱ ዋላ ነዚኣቶም ተገደፍካዮም እቶም ወልፊ ዘለዎም ስትሬት ኣወይ ኣብዚ ክመፁ ይኽእሉ እዮም። እዚ ክንጥንቀቀሉ ክንክእል ኣለና። ኦኬ፣ እሱ ጠፊኡ ጠፋእና ዝብሉ እዮም። ሕጂ እዚኣቶም ብጣዕሚ እዮም ዝከላኸልሉ፣ ብዙሕ እዮም ዝከላኸልሉ። ምክንያቱ ንሱ ድሕን ጠፊኡ ንሕና ከንታ ክንከውን ኢና፣ እዚ ኩሉ ዝፀየቕናዮ እዚኦም ከረክሱና እዮም ዝብል ስለ ፍርሒ ዘሎ፣ እሱ ዋላ ኣብኡ ተነበረ ዋላ ድጠፍአ ጠፍአ ናታቶም ምጥፋእ ኣይግድሾምን እዩ። እዚኦም ብጣዕሚ ሓደገኛታት እዮም። እዚኦም ናይ ብሓቂ ብሕጊ ሒዝካ ክትኣልዮም፣ ከተመራምሮም፣ ክትፈልጦም ክትክእል ኣለካ። እንታይ ገይሮም፣ እንታይ ሰፕላይ ገይሮም፣ መን እዮም ንዓታቶም እንታይ ሂቦም፣ እዚኦም ክትሓዙ ክኽእሉ ኣለዎም። ኦኬ፣ ኣብዚ ፍርሒ ይፍጠር። ኦኬ፣ ኣብዚ ፍርሒ ይፍጠር። እዚታት ድሕን ተገይሩ፣ እዚታት ድሕና ሓንቲ ዓዲ ኣለዋ፣ ፍርሒ ፍጠር። ኦኬ፣ ሽዑ እንታይ እዮም ድብሉ? ከም ባምቡላ እዮም ዝኾኑ። ትኽ ኣቢሎም እቶም ሰባት ነዚኦም ስትሬት ኣወይ የምፅኡ። እዚኣ ከዓ ከይሓደረ ከዓ ናብቲ የብፅሑሎም። ዋላ ኣብታ ኣፍ ደገ እዮም ዝፅበይዎም፣ ከዓ ኣብታ ኣፍ ደገ እዮም ዝፅበይዎ ክነግርዎ ማእታን ኣያይ ከምዚ ከምዚ ተኮይኑ ክብልዎ። እሱ ግን ዋላ ሓንቲ ብዙሓት እዮም ደምፅሉ፣ ብቴሌፎን ደምፅሉ፣ ከይዶም ደምፅሉ፣ በብዓይነቶም ስለ ዝኾነ ንዕኡ ይንዕቆም ከማኒ። እዚኦም ጫማ ናቱ እዮም ኣብኡ ከለኹም። ምክንያቱ ያ ብጣዕሚ እቲ ፍሉጣት እዮም ከዓ ንዕቋት። እንደገና እሱ ከዓ ናቶም ደም እዩ ድሰቲ፣ ናቶም ኤነርጂ እዩ ድሰቲ። ንሕና ብኤነርጂ ኢና ኢለኩም እየ። ናቶም ኤነርጂ ንሳቶም እንዳተደቆሱ፣ ኦኬ፣ እሱ ከዓ እንዳበለ እዩ ዝኸይድ። ኣብዚ ብዙሓት ጠፊኦም ኣለዉ ናይ ግድን። ብድኾነ ኣብኡ ስለ ዝመረፁ እሱ እዩ ናታቶም ፈተነ፣ ሽግር ኣይኮነን። ሶም ብዙሓት ባምቡላታት ይፍጠሩ፣ ፍርሒ ይፍጠር። ሕጂ ኩሉ ሰብ ሓለንጊ ሰውራ እያ ጥራሕ እዩ ዝብል። ዋላ ኣብ ምዕቡል ዓዲ ሃልዩ፣ ዋላ ኣብ ዲሞክራሲ ዘለዎ ዓዲ ብፍርሒ ኦልሬዲ ኣእትዩሎም እዩ። ስለዚ ኣብ ፍርሒ እዮም ዝነብሩ ኩሉ ግዜ። እዚኦም ነዚ ድሕስውሉ እዩ ድመስሎም። እዚ ግን መብዛሕትኡ ከማን ኣብ ርእሲ እዩ። ኦኬ፣ ምክንያቱ ካብዚ እቲ ኢንፎርሜሽን ካብቲ ህዝቢ ናብዚ ክመፅእ ከሎ ኦልሬዲ ፍርቂ እቲ ኢንፎርሜሽን ጠፊኡ ኣሎ። ናብቲ ክበፅሕ ከሎ ኦልሬዲ ጠፊኡ ኣሎ። ግን ከምቲ ናይ ሓንጎል ናይ ብዙሕ ብሓንጎል ተዛሪበ እየ ኣነ ዝሰማዕኩዎን እቲ ሓደ ዝሰምዖን በበይኑ ስለ ዝኾነ፣ ግን ከም ገለ ከም ገለ ገይሩ ዳስ ዋይ ኩሉ ዝዛረቦ ደይሳነ። ምክንያቱ ባዕሉ ዝሰርሖ ባዕሉ ፅዒሩ ነቲ ሰብ ረኺቡ ከመይ እንታይ እዩ ኣይብልን እዩ ዝመፀ እዩ። እንታይ እዩ ቻይኒዝ ዊስፐር ዝበሃል ኣሎ። እቲም ኣብ ሓደ ትጅምርታ ዊስፐር ሕሹኽ ምባል እታ ሕሹኽ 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 እንዳኸደት ኣንፈታ ኮምፕሊትሊ እታ ኢንፎርሜሽን እታ ልኡኽ ትጠፍእ ማለት እዩ። ስለዚ ፒክቸር ስእሊ ናይ ኤርትራ ከማን ኣይመስለንን ዘሎ። ኣብ ኣውሃም ኣብ ሕልሚ ኣብ ሕልሚ ዘይኮነ ኣብ ጥርሑ ኣብ ዘየለ ነገር እዩ ዝነብር። እዞም ከምኡ ዝኣመሰሉ ኣብ ከምኡ እዮም ዝነብሩ። ዋላ ሓላፊት ሰበይቲ ትኹን ዋላ ሓላፊት ሰብኣይ ትኹን ዲክቴተር ውልቀ መላኺ ኣብ ከምኡ እዮም ኣብ ደየለ ሕልሚ እዮም ዝነብሩ። ብዝኾነ ኦኬ እዚ ውልቀ መላኺ እዚ ንውልቀ መላኺ ይጥዕሞ። እዚ ኣካያይዳ በቃ ዋላ ሓንቲ ምክንያቱ እሱ ኦልሬዲ በዚኦም ተጋሪዱ ኣሎ። ኦኬ መብዛሕትኡ ኣይፈርሕ ጢልጢል እንዳበለ ምክንያቱ ኩላቶም መሳርሕቲ እዮም። መጀመርታ ንዕኦም ክብል ኣለዎ ንሱ ክብል ኣይፈርሕን እዩ ሲሊ እዩ ዝኸይድ ፈርሕ እዩ ፈርሕ ምክንያቱ ፈራሕ ከም ዝቀትለካ ከዓ ይፈልጥ እዩ። ኩሉ ግዜ እዚኦም ኣብ ፍርሕን ኣብ ቅልውላውን እዮም። ቶክሲክ ትራያንግል እንተኮይነ እሳቶም ነገዛቶም ኣብ ቶክሲክ እዮም ዝነብሩ። ኦኬ ሕጂ እዚ ኣስካላ ኣስካላ ተፈጢሩ ኣሎ። ኦኬ ሕጂ ኣስካላ ኣስካላ ካብቲ ህዝቢ ኣብዚ ርእየኩም ኣለኹ ትብሉ ንስኻትኩም እቶም ህዝቢ ዘለዉ ብታሕቲ ማለት እዩ እቲ ላዕሊ እቶም ህዝቢ ሕጂ ካብቲ ህዝቢ ናብቶም ምቁሉላት ባራዩ ዳሕራይ ናብኡ ሕጂ ኣስካላ ኣስካላ ሕጂ ነቲ ኣስካላ ኣስካላ ድሕን ክነፍርሶ ኮይንና ከምቲ ዝበልኩም እዚኦም ክጠፍኡ ክኽእሉ ኣለዎም። ኦኬ ምክንያቱ እቲ ኢንፎርሜሽኑ እቲ ኣስካላ ኣስካሉ እቲ ናብኡ ድበፅሕ ነገራት ማእታን ክብል መብዛሕትኡ እዚኣቶም ኤኒዌይ እቲ ስካላ ስካላ ተፈጢሩ ኣሎ። እቲ ስካላ ስካላ ክፈርስ ክኽእል ኣለዎ። እቲ እግሩ ናይ ሓንቲ ቴብል እቲ እግሩ ክትሰብረሉ ክትክእል ኣለካ እታ ጣውላ ክትብል ማእታን ማለት እዩ። እቶም ንዕኡ ዘቀባበልዎ ሓበሬታት ሓሶት ከማን ይህቡ እዮም። ሓሶት ይህቡ እዮም። እሶም ግን ይፈልጡ እዮም ኤክስፔሪንስ ስለ ዘለዎም ሓሶት ብፍርሒ ናይ ግድን ክብሉ ስለ ዘለዎም ቀጢፈኩም ዶ ክህብዎ ስለ ዘለዎም ወይ ከዓ ንክፈርሕ ከሎ ስለ ዘጣይቕ በዚ ቦታ እንታይ ይርከብ ኣሎ ከምዚ ከምዚ ይበሃል ኣሎ። ናይ ኤርትራ ጥራሕ ዘይኮነ ከማኒ ናይ ሙሉእ ዓለም ሰፕላይ ክገብሩ ክህብዎ ኣለዎም ናይ ግድን እንታይ ይበሃል ኣሎ ብዚ ዓዲ። ምክንያቱ ኣብ ፍርሒ እዩ ዝነብር። ምክንያቱ ብስነ ስርዓት ዝመፁ ኣይኮኑን መብዛሕትኦም እቶም ውልቀ መላኽቲ። ኦኬ እዚ ንሰብን ንስክፍታታት ይፈጥረሉ። እዚ ብጣዕሚ ስክፍታታት ዝፈጥረሎም ዳስ ዋይ ድሓርቁ ይትኩሱ እዮም ከማኒ ይትኩሱ ብዙሕ ፅያቕ ነገራት ይገብሩ እዮም። ምክንያቱ ፍራስትሬት ስለ ዝኾኑ ምክንያቱ ኣብ ቅልውልው እዮም ዝነብሩ። ኩሉ ግዜ ኣብ ቅልውልው እዮም 24 ሰዓት ኣብ ፍርሕን ኣብ ቅልውልውን ስለ ዝነብሩ እፎይ ክብሉ ኣይኽእሉን እዮም። ሓደ ኣብ ርእሲኡ ከዓኒ ኣይፀግቡን እዮም። ኩሉ ግዜ ሰብ ክቐትሉ ኣለዎም። ኩሉ ግዜ ዲስትራክሽን ክፈጥሩ ኣለዎም። ኣይፀግቡን እዮም። ከምዚ ምሽ ሓንቲ ነገር ድሕና ኣለካ እንደገና ከዓ ምሳኻ ምስ ቀነየት ትመንዋ ምሽ እንደገና ካልእ ትደሊ። እዚ ንኩሉ ሰብ ኣለዎ። ምክንያቱ እቲ ፅምኣቱ ኩሉ ነገር ኣልዩካ ስቲል ትደሊ ኢኻ። እቲ ፅምኣት ግን እቲ ነገር ወይ እቲ ምቕታል ሰብ እቲ ደም ገለ መልታ ዘይኮነ ናብ ነብስኻ ንምቕራብ እዩ። እቲ ፈጣሪ ንዓና ከምፀና ከሎ ብዚ መሬት ከማ ንነብስና ንክንቀርብ እዩ። ንሕና ተፈቲና ንክንከይድ ናብ ነብስኻ ማለት እቲ ነብስኻ ምቕራብ ግን ክትፈልጥ ክትክእል ኣለካ። ዳስ ዋይ ጥዑያት ሰባት ነዚኣቶም ጥዑያት ሰባት ክቐርብዎም ክኽእሉ ኣለዎም። ካብቲ ሕማቕ ቫይብሬሽን ከውፅዎም ግን መብዛሕትኡ ብከምኣቶም ዝኣመሰሉ ስለ ዝኽበቡ ኣብ ናይ በይኖም ባብል ኣብ ፓላንቺና ኣብ ከምኡ እዮም ዝነብሩ። ውልቀ መላኽቲ ኣይፀግቡን እዮም። እዛ ሕጂ ዝበልኩኹም እያ። ኣይፀግቡን። ሰብ ኣይፀግብን እዩ። ኤኒወይ ክትመልእ ክትክእል ኣለካ። ዓይንኻን ልብኻን ክመልእ ክኽእል ኣለዎ። እዚ ድምላእካ ኣነ ነጊረኩም እየ ይከኣል እዩ ነብስኻ ምስ ፈለጥካ ጥራሕ እዩ። ኦኬ እዚኣቶም ግን እታ ዋላ እታ ዓዲ ብምልእታ ኣብ ጅቦም ድሕን እትዮማ እታ ጎረቤቶም ደላ ዓዲ ብጅቦም ከእትዋ ደሉ ዳሕራይ ዶ ጎረቤቶም ዋላ ዳሕራይ ንሙሉእ ዓለም እሱ ሕልሚ ኣለዎም ኣብ እንታይ ይበሃሎም። ኦኬ ነብሶም ኣይፈትዉን። ነብሲ ይፈቱ ነብሶም ብጣዕሚ እዮም ዝፈትዋ። እወ ነብሶም ይፈትዋ እዮም። ኣብ ሕልሚ እዮም ዝነብሩ ከምዚ ዝበልክዎ ኣለዉ። ዘይጭበጥ እወ ዘይጭበጥ ዝፅበዩ ዘየለ ዘይጭበጥ እዮም ከዓ ድደልዩ ዘይጭበጥ ዘየለ ኣብ ሕልምታት እዮም ዝነብሩ። ኦኬ፣ ኩሉ ሰብ ከዓ ዝፈትዎም እዩ ዝመስሎም። ዋላ እዚ ናህና ናይ ኤርትራ ዲክቴተር ከማኒ ሙሉእ ኤርትራ ዝፈትዎ እዩ ዝመስሎም። ምክንያቱ ንኣብነት ኩሉ ሰብ ዝፈትዎም ይመስሎም። ብጀኮኦም ፈላጥ፣ ብጀኮኦም ከዓኒ ፈላጥ፣ ኩሉ ሰብ ደንቆሮ፣ ንሰብ ከዓ የእምንዎ እዮም። እቲ ሓደገኛ እቲ ሰብ ክመሃር ኣለዎ እምበር፣ ኣነ ጥራሕ እየ ፈላጥ፣ ኣነ ጥራሕ እየ ምሁር፣ ካልእ ሰብ ምሁር ኣይኮነን ኢሎም እዮም ከዓኒ ዘፍልጡ። ነቲኦም የቃልሎም፣ ነቶም ድረኣዩ የቃልሎም። ምሽ ዋ ነዚ ካብ ኣቃለሎ ደኣኒ ንሕና እንታይ ዋጋ ኣለና? እሱስ ዝለዓለ እዩ ዝብል ብዙሕ ዓመታት ሰሪሕሉ እዩ። ፍጥረቶም ከዓኒ ከምኡ እዮም፣ ቡሊ እዮም ከዓኒ። ቡሊ ማለት ቡሊ ኣብ ትምህርቲ ዶ ዕብይ ዝበለ ወይ ከዓኒ ዕሽው ዝበለ ሰብ እሱ ኢሉ ሰብ ድሃርሞ ምሽ ኣሎ። እሱ ኢሎም እንታይ እዮም ዝበሃሉ ብትግርኛ? ኣነ ይፈልጥ፣ ኣነ ቡሊ እዮም ዝበሃሉ ብእንግሊሽ። ኤኒወይ፣ እሱ ኢሎም ዝሃርሙኻ ሰባት ኣለዉ። ሕጂ ከምኡ እዮም ከማኒ፣ ከምኡ እዮም። ብፍጥረቶም ከማኒ ከምኡ እዮም። ምክንያቱ ነብሲ ዝተኣማምንነት ስለ ዘይብሎም ብሕልፊ ነቲ ድረአ ሰብ ከሃርምዎ ከዳኽምዎ ገለመታት ይደልዮም። ድሕን ኣፅኒዕካ እዚ ብንኣሽቶኦም ከማን ክትፈልጦም ትኽእል ኢኻ። ብጣዕሚ እዮም እቶም ድሓረይዎም፣ እዚ ፍልጠት እዚ ነይርዎም ኢለ ኣምን ኣነ። ብጀኮም ፈላጥ ዘሎ ኣይመስሎምን፣ ፈላጥ ዘሎ ኣይመስሎምን። ኢጎ ኣለዎም። ኣነ ብዛዕባ ኢጎ ኣብቲ ናይ ቀደም ናተይ ቪድዮ ከድኩም ረእይዎ ኢኹም ደቂ ነጋውስ። ብዛዕባ ኢጎ ተዛሪበ ነይረ እየ። ኢጎ ክህልወካ ፅቡቅ እዩ፣ ግን ኮንትሮል ክገብረካ ከሎ ዓብ ሽግር እዩ። ኦኬ፣ እዚኣ ተወዲኣ ኣላ ማለት እዩ። ኦኬ፣ እቲ ህዝቢ ንሳቶም ዝደልይዎ እዚ እዩ ይብሉ። ሕጂ ኣውቶኖሚ የብሉን። እቲ ህዝቢ ዲክቴተር ድሕን ኣሎ ኮይኑ ናትካ ሓላፊ ሰብ ኣውቶኖሚ የብሉን። እቲ ድበልዎ ንሶም ሕጂ ንኣብነት ኩሉ ኤርትራዊ ደልዩ ኣሎ ንስኻ ክትመርሓና ገለ ኢልዎ። ሕጂ ናይ ብሓቂ ኣስተውዕሉ ደቂ ነጋውስ፣ እቶም ድሕምመኩም ናይ ብሓቂ ከምኡ እዮም ዝኣምኑ። ኦኬ፣ እዚኦም ናርሲሲስቲክ ሽግር ኣለዎም። ኦኬ፣ ንሳቶም ፈላጣት፣ ንሳቶም ድሃቡኻ ኢኻ ከማን ክትበልዕ እኒሄለ ከዓ የፅምዮም የጥምዮም። ከምኡ እዩ ድመስሎም። ከምኡ እዩ፣ ካልእ ላይፍ ካብኡ ውፅእ ኢሎም ላይፍ ከም ዘሎ ኣይፈልጡን እዮም። ብጣዕሚ ሳይኮፓት እዮም። ዳርጋ ሓንጎሎም ብስነ ስርዓት ኣይሰርሕን እዩ፣ ምክንያቱ ሕልና የብሎምን። ኦኬ፣ ነቲ ህዝቢ ኦኬ ከምዛ ዝበለኹም ኣውቶኖሚ እዚ እዩ፣ እዚ እዩ ዘድልየካ እዮም ዝብልዎ ነቲ ህዝቢ። እዚ ናትና ዲክቴተር ጥራሕ ዘይኮነ ንሕና እኮ ኦኬ ከነድሕኖ ክንክእል ኣለና። ኦኬ፣ ሕጂ ብዙሓት ሰባት ይብሉ፣ እቲ ዝግበር ዘሎ ህዝባዊ ግንባር እያ ገይራቶ ዝብሉ ኣሎ። እዚ ኣብ ኤርትራ ኖ፣ ህዝባዊ ግንባር ሓደ ሰብ ይገብር ኣሎ። ሕጂ እዞም ኣብዚ ዘለዉ በቲ ናታቶም ብድካም ድሓዝዎም ኣለዉ። ብዙሓት ሰባት ኣለዉ ሕጂ፣ ንዕኡ እሱ ህዝባዊ ግንባር ኮይኑ ድስምዖም። ህዝባዊ ግንባር ማለት ከማን እንታይ ማለት እዩ? ህዝባዊ ግንባር ዶ ይፈልጡ? ህዝባዊ ማለት ሸዓብ፣ ህዝቢ ማለት እዩ። እዚ ህዝቢ ግንባሩ ዝተወቕዓሉ ሓደ ሰብ ህዝባዊ ግንባር ክኸውን ኣይኽእልን እዩ። ግሩቦ ሰባት ህዝባዊ ግንባር ክኾኑ ኣይኽእሉን እዮም። ምሉእ ኤርትራ ፈታዊ ኤርትራን እዩ ህዝባዊ ግንባር ማለት ናይ ኩሉ ህዝቢ ግንባሩ ዝሃበ ቅድሚት ክውቃዕ ዝተወፈየ ድወፀ ማለት እዩ። እዚ እቶም ንዕኡ ትድግፎ ኣብ ወፃኢ ኮንኩም ዲኹም ኣብ ምዕቡል ዓለም ኮንኩም እዚ ክትርድኡ ክትክእሉ ኣለኩም። ምክንያቱ እዚኣቶም ድመስሎም ሕጂ እቲ ደሎ መንግስቲ ስጋብ ሕጂ ህዝባዊ ግንባር ኖ፣ ህዝባዊ ግንባር ዝበሃል የለውን ሕጂ ኖ የለውን። ኩላቶም ብዕድመ ዝሞቱ፣ ብገለ ዝሞቱ፣ ዝተኣሰሩ፣ ዝተሰዱ፣ ብዙሕ ነገራት ዝሰንከሉ፣ ብዙሕ ነገራት ኮይኖም ኣሎ። እዚኦም ሕጂ ኣክቲቭ ድሕን ኮይኖም፣ ህዝባዊ ግንባር ክኾኑ ይኽእሉን እዮም። ምክንያቱ ህዝባዊ ግንባር ህዝባዊ ስለ ዝኾነ ናይ ውልቃዊ ክኸውን ኣይኽእልን። It doesn't add፣ ኣይድመርን እዩ። ተደሚሩ ልክዕ ክመፅእ ኣይኽእልን። ንሓደ ውልቀ ሰብ ድሕን ተብል ኣለኻ ህዝባዊ ክትብል ከማነይ ምርሳሕ እዩ። ኦኬ፣ ሕጂ ብዙሓት ኣለዉ ንህዝባዊ ግንባር እንዲብሉ ኖ፣ ህዝባዊ ግንባር ክኸውን ኣይክእልን እዩ፣ ናይ ውልቀ መላኺ እዩ፣ ተቐይሩ እዩ። ህዝባዊ ግንባር ክበሃል ከሎ፣ መንግስቲ ኣብ ሜዳ ከለዉ መንግስቲ እዮም ነይሮም። ኣነ ዝከረኒ ብ90ታት፣ ኤርሊ 90ስ ንሱዳን ከይደ። ሕጂ ሓንቲ ሰበይትስ ሜዳ ከይደን፣ ኣነ ብካልእ ጉዳይ ከይደ፣ ሜዳ ከይደን ሲ ፎሲ ሒዘን መፅየን። ሕጂ እወ ክትሕከም እንድያ ከይዳ ትበላ፣ ኣነ ኣብ ካርቱም እዩ ነይሩ ከማን ከሰላ ኣይኮነን። ሕጂ ካብ ካርቱም ሲ ናብ ሜዳ ከይደን ሲ ተሓኪመን ከኒና ሒዘን መፅየን። ሕጂ ኣነ ከዓስ ከይዳ ኢሎመን እተን ሰበይቲ ምስ መፃ ሽዑ ኣዕሊልና ሲ እዎ ከይደ ናብዞም ደቀይ ከኒና ሒዘ መፅየ። ኢማጅን ኣነ ሽዑ ዝተሰምዓኒ ሓጎስ፣ ነብሶም ክኢሎም ሲ ከማን ኣብ ሱዳን ሃፍታም እየን እተን ሰበይቲ፣ ገዛ ኣለወን። ኣነስ ተኻረይቲ ገዛ ኣትየ ነይረ። ነዚአን ከማን ሲ ብጣዕሚ ብጣዕሚ ፅቡቅ ስምዒታት ተሰሚዕኒ። ሕጂ ሲ እዚ ህዝባዊ ግንባር መንግስቲ ዝነበረስ የለን። ውልቀ መላኺ ግሩቦ ከዓኒ ኣለዎ። ቅድሚ ሕጂ ውፅየ ነይረ the five Musketeer ኢለ ድየ ዋላ three the five ኢለ ኣውፅየዮ ኣለኹ ኣብቲ ናይ ቀደም፣ ነቱ ናቱ ብርኪ ማለት እዮም። ከም ትግበር ትግበር እትምፅእ ገለመለ ዝብልዎ ድብሎም ማለት እዩ እምበር ንሱ ሓደ እንታይ፣ oh my God። ብዝኾነ ኦኬ፣ ነዚ ዝስዕብዎ ድማ ኣለዉ ኣተግበርቲ። ነዚ ዝስዕብዎ ኸ ኣለዉ ኣተግበርቲ ኣለዉ። እንታይ ኢለ እዚ ምቕሉላት እየ፣ ምቕሉላት ባራዩ እዞም ዝበልኩኹም እዮም። ዋላ ከማን ከይፀውዖም ከይዶም ኣብቲ ኣፍ ደገ እንታይ ክንገብረልካ? ምክንያቱ እሱ ድሕን ከይዱ እንታይ ይበሃል ክግንፀል እዩ፣ መፅሓፍቲ ክግንፀል እዩ። ምክንያቱ ኩሉ ኤርትራዊ እዩ ዶኪመንት ዝገብር። ዋላ እዚ ኣነ ዝዛረቦ ኣብዚ ዶኪመንት ዝገብርዎ ኣለዉ። ኩሉ ሰብ እዩ ዶኪመንት። ንሕና ብተፈጥሮ መፅሓፍቲ ኢና። ንሕና ኩሉ ኢንፎርሜሽን ኢና ንእክብ። ክድለ ከሎ ጠዋሊ እዩ ዝወፅእ። ስለዚ እዚኦም ክጠፍእ እዚ ውልቀ መላኺ ኣይደልይዎን እዮም። ምክንያቱ መፅሓፎም ክግንፀል እዩ፣ እንታይ ገይሮም ኩሉ ክወፅእ ስለ ዝኾነ ስጋዕ እሶም ዝመውት የማውተና ኢሎም ዝብሉ፣ ግን ዋትኤቨር ክስሕንዋ እዮም። ኦኬ፣ ዋላ ሕጂ ንኣሽቱ ሰባት ኣለዉ ሲ ብፍፁም ብፍፁም ብጣዕሚ ሓንጎሎም ደንስ። ኤኒዌይ፣ እዚ ሕጂ ድመፅእ ዘለና ናብ ሓምሻይ ደንሲቲ ስለ ሽፍት ንገብር ዘለና ካብ ሳልሳይ ንእሽተይ እቲ ዝብሎ ንሕና ቆልዑት ከለናስ ከምዚ ዓለባ ሳሬት ዝኸወለና ነገር ኣሎ እንድዩ። ሕጂ እሱ ቅንጥጥ ተዳኢሉሎም ሲ በስመ ኣብ ንመን ኣነ ደብል ዘለኹ ህዝበይ እንዳጥፋእኩ ዝብልሉ ሰዓት ቀረባ እዩ። ኩሎም ኤርትራውያን ከዓ ሕጂ ነቂሖምሉ እዮም። እዚ እቲ ጥዑም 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 ግዜ ዝብለኩም እዩ። ደቂ ነጋውስ ኣጆና። ኦኬ፣ ዓመት ሙሉእ እንታይ ክብል ኢሎም ይፅበይዎ እየ። ክግልፎም ድዩ? ክቕይሮም ድዩ? ሻፍል ድዩ? ከደስክሎም ድዩ? ክቆትሎም ድዩ? ዋላ እተን ኣዴታት ደቆም ደለ፣ ዋላ እተን ኣዴታት 9 ወርሒ ብከብደን ዝፀርኦስ ሂበንኦምስ እሱ እንታይ ክብል? እቲ ለውጥስ ካብኡ ፅባይ ኣክንዲ ካብ ደቀን። ብዙሕ ስራሕ የድልየና። ኦኬ፣ ንእሽተይ ካብ ትምህርቲ ኣብቲ ህዝቢ ርሒቑ ኣብ ውግእን ኣብ መከራን ኢንፎርሜሽን ክትሰምዕ ኣይትኽእልን ኢኻ። ዋላ ብቴሌቭዝዮን ብሬድዮ ዋላ ብገለ ንሰብ ትምህሮ ኢኻ። ግን እዚ ኩሉ ዓፅይዎ ፈልጥ እዩ እንታይ ይገብር፣ ፈልጥ እዩ እንታይ ይገብር። ኦኬ፣ ተቐያየር ጠባይ ኣለዎም። ኤኒታይም ሓንሳብ ክስዕቆም ይኽእል እዩ፣ ሓንሳብ ገፍ ከብሎም ይኽእል እዩ። ኦኬ፣ የርእዩ ሓሳብ ድኻ ውፃእ። ኦኬ፣ እዞም ሰባት እዚኣቶም ተቐያየር ጠባይ የርኢ፣ ሓሳቦም ሓንሳብ ድኻታት ይኾኑ፣ ሓንሳብ ውፃዓት ይኾኑ፣ ግን ገበርትን ሓደግትን ንሳቶም እዮም። ሕጂ ንኣብነት ንዓና ምሽ ኣብ ኤርትራ ንኣብነት ከም ድኻ ኮይኑ ሻባቶ ዳኣረገ ገለ መለ፣ ግን እዚ ኩሉ ወርቂ ሒዝዎ ኣሎ። ምክንያቱ ሰብ ሰልዲ ድሕን ኣለዎ፣ ሰልዲ ወረቀት እዩ ወይ ከዓ ዲጂታል እዩ። ዋላ ሓንቲ እንታይ ይበሃል ውሕስነት የለን። ግን እሱ ንዕኡ ጥራሕ ዘይኮነ እዚ ሰልፍሽ ንውሉድ ወለድኡ ኣብቲ ድነብር እዩ ድመስሎ። ኣብቲ ቦታ ኣብ ሕልሚ እዮም ዝነብሩ፣ ዝነብር ፎርኤቨር እዮም ዝመስሉ። ኣብቲ ቦታ ዝነብር ዝመስሎ እቲ ወርቂ ይእክብዎ ማዕታን ነጋውስ ዋላ ናቱ ኢምፓየር ናቱ ክብል ግን ኣይመስሎን እዩ ዘሎ። ካልእ ሰብ መፂ ኩሉ ነገር ናቱ መደምሰሲ ገይሩ ድምስስ ከም ዘብሎ ኣይፈልጥን እዩ። ብዝኾነ ኦኬ፣ ኣካይዳና ኣካይዳ ኣባ ጎብየ። እዚኣ ኣካይዳና ነጊረኩም ነይረ። ኣባ ጎብየ ዲቫይን እዮም ዝብልዎ ነጊረኩም ነይረ። እታ ሕካያ ምሽ ክንዲ ምንታይ ክስውኡ ኣይፈልጡን ነይሮም ሲ። ሕጂ እሱ ከዓ ከምኡ እዩ ዝገብር። ምክንያቱ ካብዚኦም ተደልዩ ከውድቕ ይኽእል እዩ። ክቕይር ድሕን ደልዩ እቲ ኢንፎርሜሽን the same the same ድሕን መፂዎ ነዚኦም ክቕይሮም ይኽእል እዩ። ወላ ስምሞም ነቲ ሓደ በቲ ሓደ ገይሩ ስሞ ነቲ ሓደ ኖርማል እዩ ምቕታል ናብኣቶም፣ ብጣዕሚ ኖርማል እዩ ምቕታል። ሕጂ እቲ ኣካይዳና ኣባ ጎብየ ከዓኒ ኬድኩም ኣንብቡ ኣብቲ ናይ ቻይኒዝ ክስውኡ ደልዮምሲ ክንዲ ምንታይ ከም ዝስውኡ ጠፊእዎም፣ ዳሕራይ ዝባጎብዮም ምስ መፅስ ኣብቲ ነጥቢ ነጥቢ ኣብ ሕቁኡ ምስ ረኣዩ ሽዑ ፈቒዶም፣ ኦኬ፣ ክንድዚ ክንስውእ ኢና ኢሎም ዲቫይን ከምዚ ምፁእ እዮም ድሓስቦ ነቲ ኣባጎብየ። ሕጂ ኣባጎብየ ኣብ ዓድና እንታይ ክገብር መፂኡ? ብዝኾነ፣ ኦኬ፣ በዓል መን እዮም? በዓል መን እዮም? በዓል መን እዮም እዚኣቶም? እዞም በዓል ኣባጎብየ በዓል መን እዮም? እዞም ኣብዚ ዘለዉ ድዮም? እዞም ኣብዚ ነዚ ሰፕላይ ዝገብሩ ድዮም? ዋላ ነዚ ቦታ እዚ ዝርብሽዎ? እዚኦም ክልለዩ ክክእሉ ኣለዎም። ኦኬ፣ ሕልሚ ጎብለል ኢስት ኣፍሪቃ ምዃን እዚ ሕልምታት እዩ። ኦኬ፣ ሕልምታት ኩሉ ግዜ ሕልምታት ኣለዎም። ብጣዕሚ ካካያት እዮም። ዋላ እንዳቐተሉኻ ከዓ ይስሕቋ። ማስ ሕልና ዘይብሎም ሰባት፣ I don't know፣ ድሕን ርኢኹም፣ እሱ ግን ኣለኩም። ብዝዓበየ ብዙሕ ግዜ ክንመሃረሉ ኢና ብኡ። ምክንያቱ፣ ፍሉጥን እቲ ጠባዩን፣ ሰብ ኤርትራዊ ክመሃረሉ ዘለዎ ኢለ ይኣምን። ንድሕራይ መዓልቲ ክንመርፅ ከለና። ኦኬ። ኣዘራርብኦም፣ ምሽም፣ ምሽም። ኦኬ፣ ሕጂ ንኣብነት፣ እንታይ ይጥቀም እሱ? ኣብ ልዕሊ ነዚ መኣታን ክሰምረሉ ሓደ እቶም ንዕኡ ኢንተርቪው ዘግብርዎ እፈልጦም እዩ፣ እሱ እዩ ድህቦም። ሸምዲዱ፣ ኦኬ፣ እቲ ኢንተርቪው ሸምዲዱ ይህቦም። ካብታ ድግብኦም እቶም ሓተቲ ኢንተርቪው ክግበር ከሎ፣ እዛ ኣብ ዓመት ሓንሳብ ማለት እያ። ክጋጋ ኣይክእልን እዩ። ሕጂ እቲ ሰብ ዘይፈልጥ፣ ዋላ እንታይ እዩ ምሽምዳድ፣ ከመይ እዩ ዝሰርሕ እቲ ስትራክቸር ዘይፈልጥ፣ እዋይ፣ እዚ ደኣ ምሁር እንድዩ፣ እዚ ደኣ ኩሉ እንድዩ ዝፈልጥ። እሱ ተደኣ ከይዱ ደኣ መን እዩ ክምህርና? እዞም ቆልዑትና ደኣ ዋላ ዘይቲ ኢልካዮም ላምባ ዘምፁ፣ ከምኡታት ዓይነት። ኦኬ፣ ሶ፣ ብጣዕሚ ይፈልጥ እዩ ከመይ ገይሩ እንታይ ይገብር። ምክንያቱ እዚኣቶም ስለ ደምፅሉ እንታይ ይውሮ ኣሎ፣ እዚኣቶም እዮም ኤቭሪቲንግ፣ ናይ ኩሉ ኣንጎሎ፣ ናይ ኩሉ ወፃኢ ኣብ ገዝኡ ከሎ ኩሉ ፈትፊቶም እሞ ከምቲ ግቡኡ እዚኣቶም ከምኡ ክገብሩ ነቲ ዓዲ መፀበቒ፣ እሱ ከዓኒ ስርሑ ነቲ ዓዲ መፀበቒ፣ ምሽ ተኣንፃሩ። ሕጂ እዚ ቶክሲክ ኣንፃሩ ድሕን ጌርናዮ፣ ሕጂ ንሕና እኹል እንታይ ይበሃል ኣለና፣ እኹል ኤክስፔሪንስ ኣለና። ኣብዚሕልኩም ይመስለኒ። እኹል ኤክስፔሪንስ፣ ክእለት፣ ተመኩሮ ኣለና። ሕጂ እዚ ውልቀ መላኺ ዝገበሮ ንሕና ኣንፃሩ ክንገብር ኣለና። እቲ እሱ ዝገበሮ ኣንፃሩ ክንገብር ክንክእል ኣለና። ምክንያቱ እሱ ዝገበረ ኣንፃር ናይቲ ፅቡቅ። ኦኬ፣ ሽዑ ዳሕራይ ንሕና ባላንስ ንገብር። ኦኬ፣ ዋላ ሓንቲ እዚ ካብ ገበሮ ከምዚ ንሕና ኣንፃሩ ክንገብር ንፅቡቅ ሲ እቲ ዝቀለለ እዩ። ኦኬ፣ እታ ናይ ኣዘራርባ ነጊረኩም እየ። ነዚ ዓይነት ናይዚ ቶክሲክ ትራያንግል ከዓ ነጊረኩም እየ። እዚ ሮበርት ሆገን፣ ሮበርት ከዓኒ ካዛር ዝበሃል እዩ። ኣብዚ እንታይ ኢለ ኣለኹ? ኤኒዌይ፣ ሓላፍነት ኣብ ሓደ ሰብ ተኮይኑ፣ ኦኬ፣ ንሕና እንታይ ዓይነት ሓላፊ ንደሊ? ንሕና ከም ኤርትራውያን ኣብ ኤርትራ እንታይ ዓይነት ሓላፊ ንደሊ? ኦኬ፣ ኦኬ፣ እዚ ሰብ መን እዩ ክንፈልጥ ክንክእል ኣለና። ክፍለጥ ኣለዎ። ኣብ ካልእ ዓዲ፣ ሜዲቴሽን ይገብሩ፣ ኣበይ ይውለድ ኣሎ ንዕኦም ሓላፊ ክኾኖም፣ ናይቲ ሃይማኖቶም ይኹን ዋላ ናይ ገለ ብፁዓት ድመፁ ኣሎ። ብዙሓት ብፁዓት እኳ እዮም ድመፁ፣ ግን መራሕቲ ክኾኑ ኣይደልዩን እዮም። ኦኬ፣ እምበር ብዙሓት ብፁዓት ኣለዉ፣ ማዕረ ገይሮም፣ ፅቡቅ ገይሮም ነቲ ዓዲ ለም ክገብርዋ። የጣዩ እሲልካ ሓላፊ መፂኡ ክረግፀካ ኣይፍቀድን እዩ፣ ጌጋ እዩ። ኣይግባእን እዩ፣ ኣይግባእን እዩ። ኤኒዌይ፣ ካበይ መፂኡ ኢልካ ከተጣይቕ ኣለካ። It's very important። ከመይ ኣብዚ በፂሑ? ኦኬ፣ መን እዩ? ካበይ መፂኡ? ከመይ ገይሩ ናብኡ በፂሑ? ዝያዳ እዩ፣ ግን እዚአን ኣትሊስት ክንፈልጥ ክንክእል ኣለና። ሓላፍነት ኣብ ሓደ ሰብ ተኮይኑ ዝጥይቆ ተዘይሃልዩ ኣብ ጸልማት ተኣቱ። ምክንያቱ ኣታውን ወፃእን ድሕን ዘይፈለጥካ ድሌቱ ክገብር ይኽእል እዩ። ምክንያቱ ዝጥይቆ የለን፣ ስድ ይኾን። ዋላ ቆልዓኻ ውላድካ ከማነይ ሰዓት ክንደይ ኣቲኻ፣ ኣበይ ነርካ፣ እንታይ በሊዕካ፣ ምስ መን ተፃዊትካ ኢልካ ድሕን ዘይሓተትካዮ፣ ሓደ እሱ ሴኪሪቲ ኣይስምዖን እዩ እቲ ቆልዓ። ሕማቕ እዩ ዝስምዖ፣ ክትጥይቀሉ ክትክእል ኣለካ ብፍቕሪ። ፋሉል ክስደድ የብሉን። ሴኪሪቲ ስምዖ ይእለኻ። ዋላ ንዝኾነ ኩልና ቆልዑት ኢና። ኦኬ፣ ዋላ ሓላፊ ይኹን ዋላ ገለ ኩልና ቆልዑት ኢና። ኩሉ ግዜ ኢና ንመሃር። ኦኬ፣ ኦኬ። ከም ኣብርሃም ኣፈወርቂ ዝበለ፣ ኦኬ፣ ሰብ ሰብ እዩ ዝደሊ፣ ጽምዋ ሕሱም እዩ። ኦኬ፣ ሓለፍትና ኣብ ሓደ ሰብ ተኾይኑ ኣብ ሓደ ሰብ፣ ኦኬ፣ ኣብ ሓደ ሰብ እንተኾይኑ ዝጥይቆ ድሕን የለን፣ ኣብ ጸልማት እዩ ዝነብር። ኦኬ፣ ድሕን ኣነ ምስ ሰብ ዘይተረኸብኩ፣ እህን ምህን ዘይተባልኩ፣ ኤነርጂ ድሕን ዘይተቀባበልኩ፣ ፍቕሪ ድዩ ጽልኢ ድዩ ዋላ ገለ መለ ድሕን ዘይተቀባበልኩ፣ በይነይ ድሕን ኮይነ ኣብ ጸልማት ኣለኹ። ኦኬ፣ ንኣብነት ረፈረንስ ደቂ ነጋውስ ናይ ኣብርሃም ኣፈወርቂ ማለት እየ ዝምጽየ ረሲዐዮ ከማን። ሰብ ሰብ እዩ ዝደሊ፣ ጽምዋ ሕሱም እዩ። ኦኬ፣ ጽምዋ ሕሱም እዩ፣ ኣብ ደይ ቦልቦላኻ እዩ ዘእትወካ። ፈቃር ተፈቃር ተትኸውን፣ ኦኬ፣ ከምኡ ኣይምስበደለን። ሶ ይብሉ እዮም ከዓ በይኑ ኩሉ ግዜ ኮፍ ድብል እንታይ እዩ ዝኣልም? ዋ፣ ሰብ ሰብ እዩ ዝደሊ። መዓት ጨዋታት ሰባት ከለዉ ከማን ኣብቲ ግዜ እቲ በይኑ ኮፍ ብል ጥዕና ዘለዎ ሰብኣይ ኣይኮነን። ኦኬ፣ ሰብ ተዘይብልካ እኒሄ ለብዚ ከም ዝዓረቕካ መን ይነግረካ? ዝዓረቐ ንጉስ ምሽ ገይረልኩም ነይረ። ሰብ ድሕን የለ ከም ዝዓረቕካ መን እዩ ክነግረካ? ሓቂ እዩ፣ ሰብ እዩ ዝነግረካ። ናትና መስትያት ካልእ ሰብ እዩ። ኦኬ፣ ሰብ ጥዑም እዩ። ኦኬ፣ ታሪክ ኤርትራዊ ከይንጋገ፣ ታሪክ ኤርትራዊ I don't know ንምንታይ ከምዚ ኢለ፣ ታሪክ እኔ ክንጋገ ከም ዘይብልና ንምንታይ እንታይ ይኸውን ኣሎ? ናይ ነዊሕ ዓመት ኤክስፔሪንስ ብግርህናን በቶም ንዕኡ ዝመስልዎም ገይሩ እዩ ኣብዚ ብፂሑና። ስለዚ እዚኣ ትመስል ደቂ ነጋውስ ናይ ቶክሲክ ትራያንግል፣ ዝተሰመመ ስሉስ ኩርናዕ ኢለ ከውፅአ። ፈትወኩሜ፣ ፈትወኩሜ፣ ፈትወኩሜ። ሸር ግበርዎ። ሸር እንዳገበርኩሞ ፅቡቅ ፅቡቅ ኮመንት ትብኑ ኣለኹም። ብጣዕሚ ፅቡቅ እዩ። የቐኒለይ። ብጣዕሚ እየ ዘኽብረኩም፣ ዝፈትወኩም፣ ዘፍቅረኩም። ንዑ እየ ኣነ ኩሉ ግዜ ነዚ ደውፅእ ማእታን ብሓንሳብ ክንዓቢ። ግን ትደልይዎ ከዓ ንገሩኒ። ኣጆኹ ኣጆኹ ከዓ ብዙሕ ዝፅቡቅ ኣይኮነን። ኦኬ፣ እንታይ ይብል ኣብዚ ፅሒፈ ኣለኹ? ሽም ናይቲ ሰብኣይ ፅሒፈልኩም ኣለኹ። በዚ ኢንተረስት ዶ ደኣ ኮንኩም ሓለፍቲ ክትመርፁ ወይ ከዓ ሓለፍቲ ክትኮኑ ተደሊኹም። ግን ኣንፃር እዚ ካልእ ኣሎ። እዚ ምፍላጥ ግን ኣብኡ ንኸይትቐርብ የዳልወካ ማለት እዩ። ኦኬ፣ እንታይ ኢለ ፅሒፈ ኣብዚ? ስሩዕ ዘይብሉ ድዩ? ሓላፊ ርእሱም ዝበሎም ይገብሩ። እያ፣ ስሩዕ ድሕን ዘይብሉ፣ እቲ ሓላፊ ድሕን ስርዓት ዘይብሉ፣ ሕጊ ዘይብሉ፣ ቅዋም ዘይብሉ፣ ርእሱ ዝበለ ኬፍ ተሂብዎ ድልየቱ፣ ርእሱ ተሓሚሙ ርእሲ ሰብ ይሕምም፣ እንተተሓጒሱ ይሕጉስ፣ ኣበይ እኳ ከይሕጎስ፣ ከምኡታት ይኾኑ። ምኽንያቱ ስትራክቸር የብሉን። ስትራክቸር ዋላ መዓልትኻ ከማነይ እሲሉ ናፃ ድሕን ኮይኑ፣ ትመሃረሉ፣ ትሰርሓሉ፣ ወይ ምግብኻ ትሰርሓሉ፣ ገዛኻ ተፅርየሉ፣ ፋሚሊኻ ትርእየሉ፣ ድሕን ስሩዕ ዘይኮነ ከማን ፅቡቅ ኣይኮነን። ኦኬ፣ እዚ ተመለኽቲ ሰባት። ኦኬ፣ እዞም ተመለኽቲ ሰባት። ኦኬ፣ እዚ ኣዚዝ። ኦኬ፣ ጥጡሕ መሬት ነዚ ክፍጠር ከሎ። ኦኬ፣ እዘን ናይ ትራያንግል እዚ መራሒ ናይዚኦም ኢጎ ርእሰ ተኣማምነት የብሉን። ኤኒወይ፣ እዚ ድብ ፅሒፈ ዘለኹም እዚኦም ከምዚኦም ዓይነት ኣብዚ ዝበፅሑ ርእሰ ተኣማምነት ዘይብሎም ደይተፈቀሩ። ኦኬ፣ እየ ድብል ዘለኹም። ኦኬ፣ ክእለት የብሎምን። ኣብ ሕልሚ ዝነብሩ ውዕል ክገብሩ ኣይኽእሉን እዮም። ደገ ወፂኦም፣ እዚኣ ሕጂ ቨሪ ኢምፖርታንት። ኦኬ፣ ንጉስ ሃገር ደገ ወፂኦም፣ ኦኬ፣ ኣብቲ ዝለመድዎ ተዘይኮይኖም ሓደሽቲ ሰባት መሊኦም ክዛረቡ ውዕል ክገብሩ ንሕና መስለና ኮንፊደንት እምበር ኮንፊደንት ኣይኮኑን። ኣነ ነዚኣ ምስ ኣንበብኩስ ኢለስ ዋው፣ እሞ ኣብ ሓደ ቦታ ሊሚት ዝገበሮ እቲ ናቱ ምሕዝነት ሲ ናቱ ሽግር ስለ ዘለዎ እዩ ኢለ። ግን መብዛሕትኦም እዞም ሓለፍቲ ሲ ሃይ ኢሎም ሁ ኣይብሉን እዮም። ብድሕሪኦም ኣለዉ ዝነግርዎም እንታይ ክገብሩ ዝምዕድዎም። እሱ ግን ናይ በይኑ ስለ ዝኾነ ብጣዕሚ ብዙሕ እዩ። እዚኣቶም መቀባበልቲ እዮም፣ ቁም ነገር የብሎምን። እዚኣቶም ክኾኑ ዝነበሩ ንዕኡ እንታይ ክብል ከመይ ገይሩ ምስቶም ናይ ወፃኢ ዓለም ከላልያ ንኤርትራ እዩ ነይሩ። ግን ውዕል ክገብሩ ኣይኽእሉን እዮም ዝብሉ ፅሒፈ ኣለኹ። ብዚ ክእለት የብሎምን፣ ውዕል ክገብሩ ኣይኽእሉ፣ ኣብ ሕልሚ ዝነብሩ እዮም። ንጉስ ሃገር ንጉስነት ናይ ሃገር ክጭብጡ ጥራሕ፣ እዚኣ ጥራሕ እያ። ለውጢ ከም ለውጢ ገይሩ ዘፍርሖም የለን። እዚ ከመይ ረሲዐ ፀኒሐ? ርእሰ ተኣማምነት የብሎምን፣ ለውጢ ኣይፈትውን እዮም እብለኩም ኣለኹ። ደቂ ነጋስ ይፈትወኩም፣ ይፈትወኩም። ኣብ እዚኣ ደስ ክትብለኩም ሸር ግበርዋ። ይኣነለይ ኣዜቤ።